መቼም ካብ ማንቸስተር ዛክል ካብ ርሑቕ ኒኹም መፂኹም ኣብ ሰላማዊ ሰልፊ ተሳተፉ ካብኡን ኣብዚ መፂኹም ኣብ ሰላማዊ ሰልፊ ተሳተፉ ተረኸቡ ነገር እንታይ እዩ በዚ ጋጣሚ ከና ኣብ ህዝቢ ከተመሓላልፎ እንተሉ ዕድል ክህበኩም ቀፂለት ቀንዲ ዓላማ መዓልቲ እዚ ዘገደደኒ ምክንያት እቲ ኣብ ከተማ ኣስመራ ብኣቦና ሓጂ ሙሳ መሓመድ ኑር ዝተገበረ ሓደ ተባዕ ዓገብ ምባል ልሙድ ካብ ዘይኮነ ነገራት ዝገበሮ ነዚ ሳፖርት ንምግባር እዩ ከምዚ ዓይነት ተርእዮታት ብቅዱስ ፓትራሪክና ኣቢሉ ተረኣዩ ፀኒዑ ግን እንተኾነ እሶም ን11 ዓመትን ፈረቓን ኣብ ማእሰርቲ እዮም ፀኒዑ እምበር እቲ ክሉ ዝኣክል ተቐልቂሉ ድሰዓቦም ውሽጢ ኣስመራ ብዘይምንባሩ ነዚ ናይ ሎም መዓንቲ ግን ብኣድናቆት ክንገልፀሉ ወይ ከዓ እቲ ሶሊዳሪቲ ኣብ መንጎ ምስልምናን ክርስትናን ዘሎ እቲ ገባቲ ዝኾነ ስርዓት ግደፍ ነቲ ዘሎ ኩነታት እዚ ምንቅስቃስ እዚ ናይ ምስልምና ምንቅስቃስ እዩ ናይ ጃሃድ ምንቅስቃስ እዩ ናይ ሃይማኖታዊ ጉዳይ እንዳበለ ነቲ ዘይተረድኦ ህዝቢ ነቲ ተቐቂሉ ዘሎ ሙቭመንት ትቆርፆ ወይ ከዓ ትቆፂዮ ክረአ ከሎ ከም መራሕቲ ሃይማኖትካ እቲ ግዴታና ዝኾነ ነገር ክንገብር ሕብረት ከም ዘለና እዚ ጉዳይ እዚ ጉዳይ ሃይማኖት ዘይኮነ ጉዳይ ፍትሒ ምኳኑ ግዳ ሃገር ምኳኑ እቶም ንከተማ ንጎደና ሓርነት ካብ ኣክርያ ካብቲ ቤት ትምህርቲ ተበጊሶም ዝኣትዉ መንእስያትን ኣዴታትን ኣቦታትን ዋላ እኳ በታ ናይታ ቤት ትምህርቲ ናይ ኣልድያ ናይ ምስልምና እንተኾነ ህዝቢ ኤርትራ ግን ውፅዕ ብምኳኑ እቲ ድምፂ እቲ ክስማዕ ከሎ ብሓፈሻ ወፅዓ ናይ ህዝቢ ኤርትራ ከም ተቐልቀለ ጌርና ኢና ንርድኦ ንገልፆን ስለዚ በዚ ምክንያት እዚ ሕብረትና ሕብረት ከም ዘለና መንጎ ስላምን ክርስትያንን እዚ እውን እንተኾነ ነዚ ዘሎ ቃልሲ ብሓደ ኮይና ብሓድነት ኮይና ክንሰግሮ ከም ዘለና ነቲ ኣብ ኣስመራ ዘሎ ስርዓት ናብ ሃይማኖት ናብ ወገን ናብ ዓልየት ክጠውዮ ዝደሊካ ሓደራ ክብሎ ዝደሊ ኣብ ወገን ክርስትና ዘለዎ ኣመንቲ ይኹኑ ኣብ ምስልምና ዘለዎ ኣመንቲ ይኹኑ ካብ ኣኽራርነት ካብዘይ ዝግበር ዘሎ ተንኮላት ኣላሊና እዚ ብፍቕርን ብሰላምን ብሓድነትን ተጓዓዝና እታ መጻኢቲ ኤርትራ ብሓደ ኮይንና ክንሃንፃ እዚ ረኣይ እዚ ኣቐሚጥና ንክንከይድ ደገፈይ ንምግላፅ ካብ ዓባይ ማንቸስተር ናብ ዝኽርከብ ኣባቐሺ ሞ ኣብኡ ከለኹም መቸም ከም ትፈልጥዎ ሕብረተሰብና ብክልቲኡ ሃይማኖታት ብክርስትና ይኹን ብእስልምና ኣብ ሃይማኖቱ ፅኑዕ እምነት ኣለዎ ምስ ድማ ንመራሕቲ ሃይማኖቱ ይሰምዖም ይስዕቦምን እዩ ሕጂ እንታይ ዓይነት ተራዮም ክፃወቱ ዘለዎም ከም መራሕቲ ሃይማኖት ኣብ ከምዝኣመሰለ ኩነታት ብፍላይ ኣብዚ ዘይኮነ ልዕሊ ኩሉ ግዳይ ኮይኖም ዝፀንሑ እቶም እምነታት እኒኦም ኣብዚ ኩሉ ድሕርና ፅነት ዓመታት እጃሞ እንታይ ክኸውን ኣለዎ ነቲ ናፅነት ኣብ ምውሓስ ኮነ ዋላ ነቲ ህዝቢ ብክልቲ ወገናት ኣብ ምጥርናፍ ኣነ ከም ናተይ ዝብሎ ኣረኣያ እንታ እዩ መራሕቲ ሃይማኖት ንህዝቢ ዝመርሑ ወይ ከዓ ንህዝብን ንሃገርን ተሰኪሞም ዘለዉ መራሕቲ እዮም ሕጂ እቲ ኣብ ዓድና ዝፀንሐ እንታ እዩ እቲ ዘሽግረና ዝፀንሐ እቲ ናይ ዓድና ቀሽ እዩ ኣገልጋሊ ናይ ቤተ ክርስትያን ወይ እቲ ሸቕሊቲ ናይ ኣገልጋሊ ናይ እስልምና እሱ ካብ መስጊድ ከይወፅእ እትቐሽኻ ካብ ቤተ ክርስትያን ወፃኢ ድምፁ ኣውፅኡ ናይቲ ወገን ዝተወፅዐ ኮይኑ ድምፁ ንኸየስምዕ እዚ ልምዲ እዚ ኣይፀናሐና ንሕና ንእምነት ብምንታይ ኢና ንሪኦ እንተኢልና በቃ ስለ ዝፀናሐና ተቐቢልና ኣለና በቲ ተቐበልናዮ መሰረትካ ሒዝናዮ ንኸይ ዝብል እምበር መራሕቲ እምነት ንከውን እንተኮይና መጀመርታ እንታይ እዩ ናይ ዝተወፅዐ ናይ ዝተሰበረ ሓገዝ ናይ ዘድልዮ ሳፖርት ንምኳን እዩ ማለት እዩ ደጊም ሓደ ነገር ክብሎ ዝደሊ እንታይ ነቶም መራሕቲ ሃይማኖት ኣስላማይ እንተኮይኑ ኣብ የማናይ ኢዱ ቁርኣን ክሕዝ ኣለዎ ክርስትያን እንተኮይኑ ኣብ የማናይ ኢዱ መፅሓፍ ቅዱስ ክሕዝ ክኽእል ኣለዎ ኣብ ፀጋማይ ኢዶም ክልትኦም ግን ኒውስ ፔፐር ወይ ከዓ ጋዜጣ ክሕዝ ኣለዎም ዝብል ኣምር ወይ ከዓ ፕሪንሲፕል እዩ ዘለኒ ንምንታይ ደልና በቲ ጋዜጣ ዝወፅእ ወይ ከም ዝተመሓላልፎ ዘለካ ጆርናሊስት ኮንካ ኣማንኤል ነዚ ሰሚዖም ህዝቢ ኣብ ከመይ ደረጃ ወዲቑ ኣሎ ኣበየናይ ለበል ኣትዩሎ ኣብ ከመይ ምፍልላይ ወዲቑ ኣሎ ነዚ ኣፅኒዖም ንህዝቢ ክድግፉሉን ክሕግዝዎን ዘለዎ ምክንያቱ
መሰረታዊ ናይ ሃይማኖት ሓገዝ ምግባር እዩ ኣብ ሃገርና ግን እዚ ዕድል ስለ ዘይረኸብና እቲ ሂማን ራይት ዝበሃል ንክልትዩ ነዚ እምነት እስልምናን ክርስትናን ዝበሃል ኣብዚ እዋን እዚ ቀዲምዎ እዩ ዘሎ ናይ ሰባት መሰል ይደሉ መሰል ናይ ሰባት ዝደሊ መፅሓፍ ቅዱስ ወይ ቁርን ክኸውን ኣሎ እቲ እምነት ክኸውን ኣሎ ልዕሊ ኩሉ ነገራት ማለት እዩ እዚ ተገንዚብና ስለቲ ዝደክም ዘሎ ዝውሳዕ ዘሎ ህዝብና ኣብ ጎኑ ኮይና ጠጠው ክነብሮ ከምዚ ዓይነት እሾክ ምፍልላይ ኣብ መንጎ ክልተ እምነት ኣስላምን ክርስትያንን ክረአ ከለካ ኣብ መንጎ ጠጠው ኢልና ሓድነትና ብሓደ ኮይና ክንሰጉሮ ከም ዘለና ክነርኢ ኣለና ዝብል ኣምር እዩ ዘለኒ ይቀኒለና ኣራይ ብጣዕሚ የቐኒልና ባቐሺ ስለቲ ኣብነታዊ ዝኾነ ምኽሪኹም ከዓ ደጊምና ንመስግነኩም ይቐኒልና ይቀኒለና I don't know.